سلام ثانو بعير تيفيا بمكتال تركبوا كبراتن كبران كم يتمسيل لما ربع سنة 4 مسكرة مشت سرالو زيناتات بوشت وصان إنه زينا زغر وركم لو أم تخلي كتكتاتلنا بخبري إن عدم كدما بارس زينا كفل بمنستر عثمان صالح زمرح لأخ إيرترا عبد نيويورك كان مستفرالي سبب سلطان ركباتها كايدون أبن أوزابا دك أمحارب من محدار كبابي ساسح تقام الستة ماين مفتاح استوارد بروجيكت تمرقو ناب تاريخاوي بوتاتات زود بعودت نقحاتن أفلطون من السيات أب مبرخ عبي أستوات وكم زلو تقليتو منجستي إسبانيا عبد على إسرائيل وسينونس أنحى ملو أجدا أطوار أطريقو سوريان إسرائيل توسخ يجلس نمكتا عبز علامات زعتاوي سممع نبصح كم التقراربات تقليتو تركن جبت درعة سلسة عامت نفلما أوان ناي آيرن بحرن حبراوي وتهدراوي لممد جميرا أبزر زراتو كنساجر أب مبل 8 وعلى حبشاوي بايتو حبرات هجرات ساتف زلو لعلواي لوخ إيرترا مثل سبب سلطان استفلاليا هجرات ركبات بمكياج أب مدفع زمدناتاتن كالا قدياتن زاتيو بلقعد سابساب استدالو تحستلو قرا مسكال قرز جهر كأرباي بمنستر قدات وصاي أتو عثمان صالح زمرح لعلواي لوخ إيرترا قوني مبل 8 عمتاوي وعلى حافشة وبايت حبرات هاجرات أب نيويورك مزتفع اللي سبب سلطان ركباتها كايدو قوامي تنبسادر أبو دب حبرات هاجرات ويزر صوفيا تصفى مريم منستر قدات وصاي وانا دايركتر أهقراويان ودبات ويزر إلسا هايلي كمون فتسامة قدات إمباسي إيرترا بحبرات منقصات أمريكاتو برهانة قبريوات زركبوا العلاوي لوخ إيرترا بعسران سلستن مسكرم مس منسترات قدات وصاي السودان بوروندي غريخن بورتغالن أبز قبر ركبات أب معزاز كلتا أو زندناتات أب أهقراو السلامن سأتان كمون حبراو أقداس النتاب زلوهم زوباون أهقراون قدات تزراريبو منستر عثمان مس منستر قدات وصاي غريخ جورجيوس غيرا باتريبيس أب زقبر ركب نيرتران غريخن نزت أساسر حبراو ربحتاتن سلطان بمزكار دبلوماسياو زمدناتاتن قطباو متأسارن متحقازن نمدنفع بعمق وتزراريبا أب أقداسنت سأتان دحنتن ما يوى أكلتا بزقبر وزتا دما منستر عثمان نهلو كنتات سلامن سأتان زباتات قيح بحرن قرن أفريقان زملكت مبرهي أغريبو أذا كم زيلن كله أمنستر قدات وصاي وانا دايركتر أهقراويان ودبات ويزرو إلسا هايلي بعسران كلتن مسكرم أبستقانعي زخري مبل 3 عمت رابعي أهقراوي وعلى دك أنستيو أبزقربة مدري إيرترا أبز حلف 5 عمتات صوتاو معرينات تكالاوي ملكع نمتحاز عتب سقومتات كمز وسدت هقراوي حقتات دما نمسلات دك أنستيو دلدل كللا كمز قوني الرقاقيس معرنت بقبراوي تساتفنة تنبر بزقصل حسابات كرقاقص أي كإلن زبلت ويزرو إلسا أب إيرترا 4 كلتن مئتاوي تبسحي زلو تساتفنة دك أنستيو أب زباو بايتاتاتن معري متان تساتفننن أب معد تمرتن مرأيا قبراوي تساتفنة كمز قوني قليسا أب محدار كبابي ساسح زنبرت أقام 6 ماين مفتاح بموهاد كوباني عدهالو كفلو ماي الزماكلن من محدار نوزبا دك أمحارن سوادر بروجيكت بإثران حدن مسكرم تمريقو أت بروجيكت عيلا باسكا أب ماكل عديس تهانس مكفافل النقطان يتقلل أما حضاري تسي بمحدار كبابي ويزرع عقبة أستا أبزها بتقال هزبين 3 ساعات تقوعيدو تريتو زي تحلو ماي كساتي مصنحو بمتكاس منقستن سراويت لمعاتن نزقابر وأبركتو أمسكينا أكيد سرح نوزوا دك أمحارة أتو جرماي السيت دما هزبي نزي أبم مرقطات بتحي زولو من جماي بعتب ككرخانو تلابيو أبسرع ساتفة أحدو زوكالة ميجر حسن محمد إبراهيم بوغانو ات بروجيكت أبم فتسمتا بتحو هزبي رهي ومرأيو سسمو أحاقوس دحر مقلات ماي بصريت مسيد تحازت أنكيت أنو تساقمات كخوان سلازخل هزبي بصريتن وحلنتن كحزو تمحتينو أب مودعتا هزبي ساسح ناي مساح انقروت بمقبار اللباوي مسكانا أقريبو محدار كوابي ساسح كاب كتما دك أمحار نشان سمين 4 كيلومتر رحيقات ركاب
ናብ ታሪኻውን ቱሪዝማውን ቦታታት ዝውደብ ዑደት ንቕሓትን ኣፍልጦን መንእስያት ኣብ ምብራኽ ዓብዪ ኣስተዋፅኦ ስለ ዘለዎ ትካላትን ምምሕዳራትን ብስሩዕ ክሰርሓሉ ፃውዒት ቀሪቡ እቲ ሰገደ ሰራሕተኛታት ፋብሪካ ቢራ ኣስመራ ብ19 መስከረም ብጥርኑፍ ኣብ ቱሪዝማዊ ታሪኻውን ልምዓታውን ቦታታት ንኡዘቦ ዓዲ ኋላ ናይ ምብፃሕ ዑደት ኣብ ዝፈፀምሉ እዋን እዩ ኣብ ወንበር ማሕበር ሰራሕተኛታት ፋብሪካ ቢራ ኣስመራ ኣቶ ሓድሽ ግርማይ መንእስያት ጎኒ ጎኒ ስርሖም ታሪኻዊ ቦታታትን ጅግንነት ዝተፈፀመሉ ከባቢታትን ከም ዝበፅሑን ከም ዝርእዩን ብምግባር ድርብ ረብሓ ከም ዘለዎ ገሊፆም ተሳተፍቲ ብወገኖም ታሪኽ ሃገርካን ህዝብኻን ምፍላጥ መንነትካ ምፍላጥ ስለ ዝኾነ ትካሎም ዝፈጠርሎም ዑደት ብምምስጋን ብዕላልን ትምህርትን ዝፈልጥዎ ብኣካል ምርኣዮም ዕግበት ከም ዝፈጥረሎም ሓቢሮም ሓላፊ ምምሕዳርን ፋይናንስን ንኡዘባ ዓዲ ኋላ ኣቶ ቴድሮስ ወልደ ሃይማኖትን ሓላፊ ቤት ጽሕፈት ቱሪዝም ናይቲ ንኡዘባ ኣቶ መብራህቶም በየነን እንተሳተፍቲ ብዛዕባ ኣገዳስነት ናይቲ ከባብን ኣብኡ ዝርከብ ቅርስታትን ብዝምልከት መብርሂ ከም ዝሃቡ ወኪል ኤሪና ኣፍሊጡ ሃገራዊ ማሕበር መንእስያትን ተማሃሮን ኤርትራ ትካላዊ ዓቕሚ ኣባላቱ ንምዕባይ ብመሰረት ዝሓንፀጾ ውጥን ስራሕ 96 ሓለፍትን ንኡዘባታት ሓለፍቲ ውዳቤታትን ኣሃዱታት ማእከላይ ቤት ጽሕፈትን ኣብ ምሕደራን መሪሕነትን ዘተኮረ ስልጠና ሂቡ እቲ ካብ 16 ክሳብ 22 መስከረም ዝተኻየደ ስልጠና ምሕደራን መሪሕነትን ሜላታት እወታዊ ጽልዋን ምምእዛንን ኣገባብ ትግባር ሲቪካዊ ስልጠና ምሕደራ ዓቕሚ ሰብን ንብረትን ምድላው ወጥንን ምቕራብ ጸብጻብን ምክትታልን ምግምጋምን መደባት ስራሕ ኣፈታት ሓገር ጭታት ብልሓታዊ ኣተሓሳስባን ካልእ ኣገደስቲ ዛዕባታትን ዘጠቓለለ ነይሩ ነቲ ስልጠና ዘወሃሃደት ሓላፊት ክፍሊ ምክትታል ዞባታት ሄለን ኣሚና ኣብ ዘስማዓቶ ቃል ሰልጠንቲ ኣብ ሕድሕዶም ንዝገበርዎ ምምልላእን ዘርኣይዎ ተሳታፍነትን ብምምጓስ ዝተቐስመ ፍልጠት ኣብ ባይታ ወሪዱ ተዓቃኒ እወታዊ ለውጢ ንኸምፅእ ግቡእ ምክትታል ክግበረሉ ምዃኑ ኣረድያ ሓላፊ ውድባዊ ጉዳያት ትግደፍ ኣቶ ዩሱፍ ሳይቕ ኣብ ዝሃቦ ሓበሬታ ኣብ ዝሃቦ ቃል ቅሬታ ብምዕባል ዓቕሚ መንእስያት ንምዕዋት መደባት ልምዓት ወሳኒ ምዃኑ ብምጥቃስ ሓለፍቲ ማሕበር ኣብ ከባቢኦም ምስ ዝርከብ ኣብያተ ጽሕፈት ግንባር ውሁድን ተመላልአን ሃገራዊ ዕማም ብምስራሕ እቲ ዝድለ ገስጋስ ንምምዝጋብ ከተግሁ ኣዘኻኺሩ ኣብ ወንበር ማሕበር ኣቶ ሳልሕ ኣሕመዲን ብወገኑ ናብቲ ዝድለ ሙሉእ ብቕዓት ክሳብ ዝብጻሕ ናይ ስልጠናን ምንቕቓሕን መደባት ቀጻሊ ምዃኑ ብምርግጋጽ ዝተዋህበ ስልጠና ኣብ ምዕባል ሓደ ስትራቴጂካዊ ውጥን ማሕበር ልዑል እጃም ክህልዎ ምዃኑ ኣስሚሩሉ ኣብ ንኡዘባታት ሻምብቆ ፎሮን ናቕፋን ገስጋስ ትምህርቲ ንምግምጋምን ውፅኢት ተማሃሮን ምሕያልን ዝዓለመ ርክባት ተኻይዱ ወኪላት ኤሪና ዝለኣኸቦ ትሕዝቶ ኣብ ሓደ ጸብጻብ ተዋሂዱሎ ኣብርሃም ዓንደማርያም ኣብ ንኡዘባታት ሻምብቆ ፎሮን ናቕፋን ብልጫታትን ብድሆታትን ዝሓለፈ ዓመተ ትምህርቲ ብምግምጋም ውፅኢት ትምህርትን ምሕያል ብውህደት ንምስራሕ ተዘትዩ ب21 መስከረም ኣብ ሻምብቆ ኣብ ዝተኻየደ ኣብ ማሕደርቲ ምምሕዳራት ከባቢ ኣባላት ኮሚቴ ወለዲ ርእሰ መምህራንን ወከልቲ መንግስታውያን ትካላትን ዝረኽቡሉ ርክብ ሓላፊ ትምህርቲ መምህር መሓሪ ተሾመ ኣብ ዘቕረቦ ጸብጻብ ኣብ ዓመተ ትምህርቲ 2024-2025 ብኮም ዝተወስደ ተወሰኽቲ ክፍልታት ናይ ምህናፅ ተበግሶ ንደረጃ ኣብያተ ትምህርትን ተሳታፍነትን ከም ዝዕብዮ ብምጥቃስ ቁፅሪ ተማሃሮ ምስ ናይ ዝሓለፈ ዓመት ብምንጽጻር ብ47 ሚእታዊት ክብ ከም ዝበለ ኣረድዩ ርእሰ መምህራን ብወገኖም ኣብ ኣብያተ ትምህርቶም ዝነበረ ሕጽረታትን ንምቅላሉ ዝተወስደ ስጉምትታትን ብዝምልከት ዝርዝራዊ መብርሂ ድሕር ምቕራብ ኣብ ምጅማር ትምህርቲ ዝርአ ምድንጓያት ክእረም ኣብ ግዜያዊ ቦታ ዘምህራ ኣብያተ ትምህርቲ ቆላሕታ ክግበረለን ከምኡውን ሕጽረት መጻሕፍትን መሳለጢ ኣምህሮን ክሕሰበሉን ካልእን ዝብል ርእቶታት ኣቕሪቦም ሓላፊ ጨንፈር ትምህርቲ ዞባ ጋሽባርካ መምህር ያሲን መሐመድ ኣብ ዝሃቦ መዛዘመ ቃል እቲ ገምጋም ምስ ምጅማር ንጥፈታት ዓመተ ትምህርቲ 2025-2026 ምክያዱ ዝነበረ ጸገማት ኣለሊኻ ንምእራሙ ሓጋዝ ከም ዝኾነ ብምጥቃስ ሕጽረታት ከከም ቀዳምነታቱን ክማላእ ከም ዝስራሓሉ ኣረጋጊጹ ኣብ ተመሳሳሊ ዕለት ኣፈሮ ኣብ ዝተኻየደ ኣኺባ ሓላፊ ትምህርቲ ኣብቲ ንኡዘባ መምህር እስማዒል ዓሊ ዝርግሐን ተበጻሕነትን ኣብያተ ትምህርቲ ክሳብ ዝረሓቐ ከባቢታት ንምርጋጽ ብዕቱብ ሳላ ዝተሰርሐ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮን ህጻናትን ድማ ብፍላይ ከም ዝዓበየ ሓቢሩ بمسرت زقربة ጸብጻብ ኣብ ዓመተ ትምህርቲ 2024-2025 ተሳትፎ ተማሃሮ ኣብ ማኣዲ ትምህርቲ ብ8.5 ሚእታዊት ክውስኽ ከሎ መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ 66 ሚእታዊት ከም ዝበጽሐን ምስ ዝሓለፈ ዓመት ክነጻጸር ከሎ ብ17 ሚእታዊት ዕቤት ከም ዘርአየን ክፍለጥ ተኻኢሉ እዚ ከም ዚሉን ከሎ ኣብ ንኡዞባን ናቕፋ ኣብ ዝተኻየደ ተመሳሳሊ ርክብ ሓላፊ ትምህርቲ መምህር ዓብዱላህ ሳልሕ ተመዝጊቡ ዘሎ ኣተባባዕ ውጽኢት ዘዛኒ ከም ዘይኮነ ብምሕባር ብቕዓት ትምህርቲ ንምሕያል ወለድን መምህራንን ብውህደት ክሰርሑ ኣዘኻኺሩ
ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ ኢዮብ ድማ መስርሕ ምምሃርን ምስምሃርን ንምዕዛዝ ውህድ ስራሕ ናይ ኩሎም ኣካላት ወሳኒ ከም ዝኾነ ብምብራህ ኣብቲ መስርሕ ዘጋጥሙ ሕፅረታት ንምእላይ ብወገን ምምሕዳር ንኡዘባ ዘድሊ ደገፍ ከም ዝግበር ኣረጋጊጹ ክቡራትን ክቡራንን ቀጽል ዝቐረብ ዜና ጻይር ምክትታልኩም ደቂመ ብኸብሪ ዕድ ኣብ ዜና ወጻኢ ክንሰግር መንግስቲ እስጳኛ ኣብ ልዕሊ እስራኤል ወሲኑ ንጸንሐ ሙሉእ እገዳ ኣጽዋር ትማሊ 23 መስከረም ኣጽዲቕዎ እቲ ስጉምቲ ኣካል ናይቲ ብቐዳማይ ሚኒስትር ፔድሮ ሳንቼዝ ዝምራሕ መንግስቲ እስጳኛ እስራኤል ኣብ ወሽመጥ ጋዛ ንእትፈጽሞ ዘላ ምጽጻይ ዓለይትን ግፍዕታትን ደው ንምባል ዝወሰዶ ዘሎ ስጉምትታት እዩ መሰረት እቲ እገዳ እስጳኛ ናብ እስራኤል ኣጽዋርን ድርብ ተጠቃምነት ዘለዎን ፍርያትን ከይትልእኽ ከምኡውን ተመሳሳሊ መሳርሒታት ካብ እስራኤል ከይትሽምት ዝኽልክል ምዃኑ ሚኒስተር ቁጠባት ሃገር ካርሎ ኩርፖ ሓቢሩ ብዘይካዚ ናብ ሰራዊት እስራኤል ዝለኣኽ ኣጽዋርን ነዳድን ዘመላለሳ መራኸብን ነፈርትን ኣብ ወደባት እስጳኛ ከይዓርፋን ናብ ክልል ኣየር እስጳኛ ከይኣትዋን ዝእግድ እዩ እስጳኛ ኣብ ዝሓለፈ ሰሙን ምስ ትካላት መፍረ ኣጽዋር እስራኤል ንዝኸተመቶ ናይ 11.2 ቢልዮን ዶላር ወታደራዊ ውዕል ከም ዝሰረዘቶ ዝዝከር እዩ ብዘይካ እስጳኛ ኢጣልያ ቤልጅየም ኔዘርላንድስ ስሎቬንያ ጃፓንን ዝርከበን ካልኦት ሃገራት እውን ናብ እስራኤል ኣጽዋር ከይልእኻን ካብቲ ሃገር ወታደራዊ ንዋት ከይሽምታን ዝኽልክል ውሳኔታት ከም ዘሕለፋ ጸብጻባት ይሕብሩ ሶርያን እስራኤልን ኣብ ሞንጎአን ጸንሐ ወጥሪ ንምህዳን ተወሳኺ ግጭት ንምክታእን ኣብ ዝዓለመ ጸጥታዊ ስምምዕ ንምብጻሕ ከም ተቃረባ ተገሊጹ ክልቲአን ሃገራት ነዚ ጉዳይ ብዝምልከት ዝርርብ የካይዳ ከም ዘለዋ ይሕበር ዘሎ ፍሉይ ልኡኽ ኣሜሪካ ኣብ ሶርያ ቶም ባራክ ትማሊ 23 መስከረም ኣብ ዝሃቦ መግለጺ እቲ ስምምዕ እስራኤል ኣብ ልዕሊ ጎረቤታት ሶርያ እትፍጽሞ መጥቃዕቲ ደው ክትብል ሶርያ ድማ ኣብ ከባቢታት ዶብ እስራኤል ማሽነሪታትን ከበድቲ ናውትን ከይትንቀሳቐስ ዝኽልክል ከም ዝኾነ ሓቢሩ እቲ ስምምዕ ኣብ ኩሉ መድያዊ ጸጥታዊ ስምምዕ ንምብጻሕ ከም ቀዳማይ ስጉምቲ ከም ዘገልግልን ኣብ ቀረባ ግዜ ብፕሬዝደንት ዶናልድ ትራምፕ ከም ዝእወጅን እቲ ፍሉይ ልኡኽ ብተወሳኺ ገሊጹ ፕሬዝደንት ሶርያ ኣሕመድ አልሻራዕ ብወገኑ ምስ እስራኤል ኣብ ጸጥታዊ ስምምዕ ንምብጻሕ ዝካየድ ዘሎ ዝርርብ ኣብ ዝቐጽል መዓልታት ፍረ ክህብ ከም ዝኽእል ኣሚቱ እቲ ጸጥታዊ ስምምዕ ንክልል ኣየርን ግዝኣታዊ ሓድነትን ሶርያ ዘኽብርን ጸጥታዊ ስክፍታታት እስራኤል ዝምልስን ክኸውን ተስፋ ከም ዘለዎ ፕሬዝደንት አልሻራዕ ሓቢሩሎ ሉዓላዊ ግዝኣት ሶርያ ንዝኾነ ኣኽራን ጎላን ካብ 1967 ብውግእ ተቆጻጺራ ዘላ እስራኤል ምስ ምጅማር 2025 ተወሳኺ ወታደራዊ ኣሓዱ ናብ ሶርያ ከም ዘዋፈረት ዝፍለጥ እዩ እቲ ወታደራዊ ወፍሪ ነቲ ኣብ ሶርያ ተፈጢሩ ዘሎ ቅልውላው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይሕብሩ ቱርክን ግብፅን ድሕሪ 13 ዓመታት ንፈለማ እዋን ናይ ኣየርን ባሕርን ሓበራዊ ወታደራዊ ልምምድ ከም ዝጀመራ ተቓሊሑ እዚ ልምምድ እዚ ንሓያሎ ዓመታት ብኣሉታት ተጸሊዩ ዝጸንሐ ዝምድንአን ንምምሕያሽ ዝካየድ ዲፕሎማስያዊ ጻዕሪ እወታዊ ገስጋስ ከም ዘርአየ ዘመልክት ከም ዝኾነ እዩ ዝግለጽ ዘሎ ኣብቲ ካብ 22 መስከረም ጀሚሩ ኣብ ምብራቃዊ ማእከላይ ባሕሪ ዝካየድ ዘሎ ልምምድ ሓይሊ ባሕሪ ክልቲአን ሃገራት መራኸብ ኩናት ሳብማሪንን F-16 ዝዓይነተን ነፈርቲ ውግእን ይሳተፉ ከም ዘለው ተገሊጹ ዕላማቲ ንሓሙሽተ መዓልታት ዝቐጽል ልምምድ ክልተኣዊ ርክብ ንምሕያልን ወተሃደራዊ ምትሕብባር ንምዕባይን ከም ዝኾነ ሚኒስትሪ ምክልኻል ቱርኪ ኣብ ዘወፅኦ መግለጺ ሓቢሩ ግብፅን ቱርክን ካብ 2013 ተበቲኹ ጸንሐ ዝምድንአን ናብ ንቡር ንምምላስ ኣብ 2023 ከም ተረዳድኣን ኣምባሳደራትን ከም ዝሰየማን ይዝከር ካብ ሽዑ ጀሚሩ ኣብ መንጎ መራሕትን ሰበስልጣንን ክልቲአን ሃገራት ብብፅጻሕ ከም ተኻየደን ስምምዓት ከም ተኸተመን ጸብጻባት ይሕብሩ ኤውሮጳዊ ሕብረት ዘተ ሩስያን ኣሜሪካን ንምድኻም ይፍትን ከም ዘሎ ሚኒስትሪ ጉዳያት ወጻኢ ሩስያ ወቂሱ ምክትል ሚኒስትር ጉዳያት ወጻኢ ሩስያ ሚካኤል ጋሉዚን ምስ ጋዜጣ ኢዝቨስቲያን ኣብ ዝገበሩ ቃለ መሕተት ኣብ ኤውሮጳዊ ሕብረት ዝርከቡ ዝተወሰኑ ፖለቲካውያን ሓይልታት ኣብ ልዕሊ ሩስያ መሰረት ዘይብሉ ክስታት ብምቕራብ ኣብ መንጎ ሃገሩን ኣሜሪካ ንዝካየድ ዘሎ ዝርርብ ካብ ሓዲድ ንምውፃእ ይፍትኑ ከም ዘለው ከሲሱ
እቶም ሓይልታት ዘቕርብዎ ዘለዉ ክስታት ነቲ ኣብ ዝሓለፈ ወርሒ ነሓሰ ኣብ ሞንጎ ፕሬዚደንት ቭላድሚር ፑቲንን ፕሬዚደንት ዶናልድ ትራምፕን ኣብ ኣላስካ ዝተኻየደ ርክብ ከምኡውን ኩናት ዩክሬን ፖለቲካውን ዲፕሎማስያውን መገዲ ንምፍታሕ ንዝካየድ ዝርርብን ዝወሰድ ዘሎ እወታዊ ስጉምትታትን ንምድኻም ዝዓለመ ምዃኑ ምክትል ሚኒስትሪ ጉዳያት ወጻኢ ሩስያ በተወሳኺ ገሊጹ ብምጥሓስ ክሊ ኣየር ኣብ ልዕሊ ሩስያ ዝቐርብ ዘሎ ተደጋጋሚ ክስታት መርትዖ ከም ዘይብሉ እውን ኣነጺሩ ሰለስተ ነፈርቲ ሩስያ ንኣሳት 12 ደቃይቕ ክሊ ኣየር ሃገሩ ከም ዝጠሓሳ መንግስቲ ኢስቶንያ ብ19 መስከረም ከም ዝኻሰሰ ዝዝከር እዩ ይኹን እምበር መንግስቲ ሩስያ ነፈርቲ ሃገሩ ዋንነት ኢስቶንያ ካብ ዝኾነ ደሴት ልዕሊ 3 ኪሎ ሜትር ርሒቑ ኣብ ዝርከብ ኣህጉራዊ ማያት ስሩዕ በረራ ከም ዘካየዳ ብምግላጽ ነቲ ክሲ ነጺግዎ ሩስያ ንዕብለላ ሃገራት ምዕራብ ኣብ ባይቶ ፀጥታ ሕቡራት ሃገራት ደጊማ ተቃዊማቶ እቲ ባይቶ ምዕሩይ ውክልና ከረጋግጽ እንተኾይኑ ንሃገራት ኤስያ ኣፍሪቃን ላቲን ኣሜሪካን ውዱን ናይ ኣባልነት ቦታ ከፍቅድ ሚኒስትሪ ጉዳያት ወጻኢ ሩስያ ትማሊ 23 መስከረም ጸዊዑ ሩስያ ንዓብላልነት ሃገራት ምዕራብ ኣብ ባይቶ ፀጥታ ክትቃወም እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ ሩስያ ጥራይ ዘይኮነት ህዝባት ሪፐብሊክ ቻይና እትርከበን ሓያሎ ካልኦት ሃገራት እውን ኣብቲ ባይቶ ምዕሩይ ውክልና ሃገራት ከም ዘየለ ክወቕሳ ጸኒሐን ኣለዋ ኪዳን ሰሜን ኣትላንቲክ ኔቶ ንሞልዶቫ ንምውራር መደብ ከም ዘለዎ ሩስያ ወቂሳ እቲ ኪዳን ንሩሜንያን ሞልዶቫን ኣብ ዘዳው ከባቢታት ዘካይዶ ዘሎ ጽዑቕ ወታደራዊ ምንቅስቓሳት ነቲ ውጥን ንምስማር ዝዓለመ ምዃንያ ሩስያ እትገልጽ እቲ ውጥን ኣብ ዞባ ምብራቕ ኤውሮጳ ንዘሎ ወጥሪ መሊሱ ዘቐርር ምዃኑ ዝተቓሰት ሩስያ ሉዓላውነታ ንምውሓስ እተካይዶ ወታደራውን ፀጥታውን ንጥፈታት ከም እትሓይሎ ኣነጺራላ ፖላንድ እትርከበን ኣባላት ኔቶ ሩስያ ክሊ ኣየረን ከም ዝተሓሰት ብምኽሳስ ኣንጻራ ዝቐንዐ ወታደራዊ መናውራታት ከካይዳ ጸኒሐን ኣለዋ ይኹን እምበር እቲ ክሲ ኣብ ልዕሊኣ ጸቕጢ ንምፍጣር ዝተፈብረኸ ዘመተ ምዃኑ ዝሓበረት ሩስያ እቲ ኪዳን ኣብ ቀጥታዊ ረጽሚ ንምእታው ይተኻትኹ ከም ዘሎ ኣረድያ ኤውሮጳዊ ሕብረትን ኢንዶኔዥያን ድሕሪ 9 ዓመታት ዝርርብ ኣጠቓላሊ ቁጠባዊ ስምምዕ ተፈራሪሞም እቲ ስምምዕ ብቐንዱ ንግዳዊ ምልውዋጥን ወፍርን ንምስፋሕ ዝዓለመ ምዃኑ ሰመዚ ንግዲ ክልቲኦም ወገናት ሓቢሮም ብዘይካዚ እቲ ቁጠባዊ ስምምዕ ዝዓበየ ክፋል ንግዳዊ ምልውዋጥ ካብ ቀረጽ ናጻ ክሰላሰል ዘፍቅድ ከም ዝኾነ ተገሊጹሎም ክልቲኦም ወገናት ካብ 2024 $30 ቢልዮን ንዝነበረ ኣብ 2024 $30 ቢልዮን ንዝነበረ ንግዳዊ ምልውዋጥ ኣብ ዝመጽእ 2 ዓመታት ብዕጽፊ ንምዕባይ ከም ዝሰርሑ እውን ሓቢሮም ካብ ዝሓለፈ ሳልስቲ ኣብ ፊሊፒንስ ዝተኸስተ ሓደጋ ህወውላዊ ማዕበል ናብ ደሴት ታይዋን ብምልሓም ሰብኣውን ንዋታውን ክስራታት ኣውሪዱ በቲ ተፈጥሮኣዊ ሓደጋ ኣብ ደሴት ታይዋን ዛጊት 30 ሰባት ከም ዝሞቱ ዝሓበሩ ጸብጻባት ኣብ ትሕተ ቅርጺ ከቢድ ዕንወት ከም ዝወረደ ኣረድዮም ብዘይካዚ ብሰንኪ ማዕበል ኣብ ፊሊፒንስ ደሴት ታይዋንን ልዕሊ 3 ሚልዮን ሰባት ከም እተመዛበሉ ክፍለጥ ተኻኢሉሎም እዚ ከም ዚሉ እንከሎ እቲ ሓደጋ ኣብ ገለ ክፋላት ህዝባት ሪፐብሊክ ቻይና ብምልሓሙ ልዕሊ 2 ሚልዮን ሰባት ካብ መንበሪኦም ክግዕዙ ትእዛዝ ተመሓላሊፉ እቲ ማዕበል ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለ ምዃንዮም ጸብጻባት ዘመልክቱ ክቡራትን ክቡራን ዘናቅን ምዛምና ኣርስታቱ ከደግመልኩም بمنستر عثمان صالح زمرح لوخ إرترا ኣብ ኒውዮርክ ምስ ዝተፈላለዩ ሰበስልጣን ርክባት አካይዱ ኣብ ንኡዘባ ደቂ ኣምሓራ ምምሕዳር ከባቢ ዝተሳሕ ፀገም ዝተማይ ንምፍታሕ ዝተዋደደ ፕሮጀክት ተመሪቑ ናብ ታሪኻዊ ቦታታት ዝውደብ ዑደት ንቕሓትን ኣፍልጦን መንእስያት ኣብ ምብራኽ ዓብዪ ኣስተዋፅኦ ከም ዘለዎ ተገሊጹ
መንግስቲ እስጳኛ ኣብ ልዕሊ እስራኤል ወሲኑ ንጸንሐ ሙሉእ እገዳ ኣጽዋር ኣጽዲቕዎ ሶርያን እስራኤልን ተወሳኺ ግጭት ንምግታእ ኣብ ዝዓለመ ጸጥታዊ ስምምዕ ንምብጻሕ ከም እተቓረባ ተገሊጹ ቱርክን ግብፅን ራእሲ 3 ዓመታት ንፈለማ እዋን ናይ ኣየርን ባሕርን ሓበራዊ ወተሃደራዊ ልምምድ ጀሚረን ንምክትታል መስክን መሰረት መርባት ኤርቲቪ ክሓድገኩም ብወገነ ግን ብርክለይቲ